أرست زينا مبل حدميتن عسران تشعتن بعل عوت عدوى تسلمت هزبتات بزبل مري حساب خبري وكبل سراويت مكل خلاف ليتو زي معبلتن حدنتا زي تناخرتن أفريقيا مهناس قدمن آسيا قداسيو كبلا دكتور إرغوغي تسفاي قليسا كابوصاي بريزيدنت يوكرين فولوديمير زيلينسكي مئنت سلام سلطانهم كحد قدلو مخانهم قليسا علة سنوي عصر شوعاتي كاتيت كلتا شحن عصر شوعات نام تمرت مشيت ساعات عاد عقيلو ناباخم استدالو ما أدزينا إي تغرينيا حيزنا لكم قريبنا لنا كمي تعلو كمي تمسيو كورات تملكتي مسزيناتات جيتاتشو علمو مساخم كساني حيسنا مكتال نكونا لكم تمنيتنا أيو فلمام حصرت زيناتات مبل حدميتن عسران شعاتن بعل عوت عدوى تسلمت هزبتات بزبل مري حساب كخبري كبل سراويت مكل خلاف ليتو دايركتور وانا دايركتور يتنص السنه البونا سراويت مكلخال ميجر جنرال اندالغاچو ولد كيدان نتي اكبابرا طميتوم ابزحبو مغلصي عوت عدوى ناي ايثيوبيا طرح ايكونن يلوم تي عوت ناي ملا افريقاويانيو بمبالوم زبن زخبر مبل حدميتن 29 بعل عوت عدوى تصلمت هزبتات بزبل مري حساب كم زخبر تزاريبهم أب كتما والكيتي كونفرنس حزبي سالت الله أبتي مدرخ منستر كتمان مسألة المعاتن جالتو ساني مكتر سمح دار كل البينشانغول جموز جيتاون أبديسان كالوت العلوت حلف تسرحن ترخيبام أبوتات هايمانوت عبي تعدي من أسين نبرتي تا كتمان مستافوم كاب كوميونيكيشن تا كل الزرخبني حبري تاردم أبتي مدرخ أبو سنتات أنفتاتن كالاي قباي بارتي بالسجننا زات يجبر كم زلو تحبيرو أبال كوميتي فصام مسرح بارتي بالسجنان منستر كتمان مسرة المعاتن جالتو ساني كم زغلصوم كم هاجر نبزحت فتناتات ناتساغرنا زعقبو صيت نمزغاب زخل عقمي تفطيريو ببارتي بالسجناب كالاي سروع غباي استقمطو سانتاتن انفتاتن كوامرار حليفو بسم الله حزبي حبراو مرددا بمفطار تግባራውነቱ حبراو صعري مغباري غبايلن اتي بارتي متنخارن صريت بزلو حساب زمرحلون بايتا مفطار كم استخاله بمحبار مسرتاو زخونو حتوتات حزبي نمملاس ناتسرح يركب كبلا غليصن اب قدماي غوبايتي بارتي تصباينس صيه فولدو مفراي كم زغبان حبراو مردا مفطار كم استخالن تزاريبن كمون زلو صغاتات تخرت بمهابنا بسرحتات لمعات طمت تواهبو ناتسرح يركب يلن نزي سعيبو كابوصاي زمص سرناي كاب متراف بزحلفن ابوصاي ملأخ زكاللو عقمي كم استهانص ابريهن اب حملو اي لمعاتون وصيتاو سراح كم تسرح دحر مغلاص اب عودي دبلوماسي كبري حجر زحلو سراح تغباراوي كغبر كم استقالون غليصان اب كتما هوسانا كونفرنس حزبي سالت الله اتي مدرخ حلف عودي وداب بارتي بالصقنا يتفقادو تسمان بمعرض مكتر سمحدار حلافي بيرو تمرتن التحباباري محبراو كلاسترن كل الامحاره دكتور مولونش دسين يمرحلهم اتي مدرخ زته توكلتي استفلاليو كفالات محبرسب ابسترقبلو كم زتخايدون تغليصو كوميشن هاغراوي زته مداركتي اكالات فيدرالن اب متخخاب زعبا ز ساتفلو مدرخنا مسندا يدالولهم كوميشن هاغراوي زته ايثيوبيا ببرك فيدرال اب كيد زته كساتفو زفليوم مداركتي اكالات مدرخ متخخاب زعبا مدلاونا غبره كم زخونه تغليصو اتي كوميشن اب فيدرال ببرك هاغر مسركبوت كالاتن محبرات زعبا زاكم تخون اتي مرها غبري دما اب كتما اديس ابام اب قربا وان كسالتيوم كوميشن هاغراو زتن زحلف اورح اب 10 كلاتن كلت محدار كتماتاتن زعبانا تاخاخ بمصنحو يذكر اب قربا وان اب اديس اباب زكايد مدرخ بدمرو 10 شعاتم سخونو مداركتي اكلات فيدرال
ሃገራዊ ረብሕኦም ዝዓዘዘ ዛዕባታት ንምእካብ ከም ዝተተለመ ተገሊጹ ኣብቲ ከይዲ ዞም ዝስዕቡ መዳርግቲ ኣካላት ዕድመ ዝተገብረሎም እንትኾኑ እቶም ትካላት ብተወከልቶም ኣቢሎም ኣብቲ ከይዲ ክሳተፉ እዮም ዝብል ትፅቢት ኣሎ ትካላት ሃይማኖት ኮንፌደሬሽን ማሕበር ሰራሕተኛታት ፌዴሬሽን ማሕበር ኣረጋውያን መምህራን ማሕበር መምህራን ላዕለዎት ትካላት ትምህርቲ ዩኒቨርሲቲታት ፌዴሬሽን መስራሕቲ ፌዴሬሽን ማሕበር ጉዱኣት ኣካል ሃገር ለኸ ፓርቲታት ፖለቲካን ፍሉጣት ሰባትን ክሳተፉ እዮም ካብዚ ብተወሳኺ መንግስቲ ፌደራል ባይቶ ወከልቲ ህዝቢ ቤት ምኽሪ ፌዴሬሽን ቤት ፍርዲ ፌደራል ሰራዊት ምክልኻል ሃገር ተሳተፍቲ ከም ዝኾኑ ሓበሬታት ኮሚሽን ኣመላኺቱ ፕሮጀክት ገርዓልታ ሎጂ ኣብዚ ዓመት ብምዝዛም ግልጋሎት መሃብ ክጅምር እዩ ክብሉ ዶክተር አብርሃም በላይ ገሊጾም ብኢኒሽቲቭ ቀዳማይ ሚኒስትር አብይ አሕመድ ዝተጀመረን ኣካል ፕሮጀክት ማዕድን ሃገር ዝኾነን ሎጂ ገርዓልታ ህንፀቱ ኣብ ጽቡቕ ኩነታት ከም ዘሎ ኣባል ኮሚቴ ፈጻሚ ስራሕ ፓርቲ ብልጽግናን ሚኒስትር መስኖን ከባብታት ቆላን ዶክተር አብርሃም በላይ ገሊጾም እቶም ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ እቲ ፕሮጀክት ኣብዚ ሒዝናዮ ዘለና በጀት ዓመት ብምዝዛም ግልጋሎት መሃብ ከም ዝጅምር ገምጊምና ተኣማሚንና ኣለና ኢሎም እዚ ድማ ዋሕዚ በጻሕቲ ሃገርናን ወፃእን ከም ዘብል ተዛሪቦም ብተወሳኺ ብብርካ ሃገር ልዑል ቆላሕታት ዝተዋሃቦ ኣብ ምፍጣር ዕድል ስራሕ መናእሰይ ንክልል ትግራይ እውን ልዑል እጃም ከም ዝህሉ ኣብርዮም እቲ ልዑል ረብሓ ህንፀት ሰላምን ልምዓትን ዘለዎ ፕሮጀክት ሎጂ ገርዓልታ ብመንግስቲ ፌደራል ከም ዝህነፅ ብምግላጽ ህንፀቱን ትዛዘብን በዓል ዋንኡ መንግስትን ህዝብን ትግራይ ሙሉ በሙሉ ዝርከብ ኢሎም ነዚ ንምትግባር ርብርብ ይግበር ከም ዘለውን ገሊጾም ብኸይዲ መሪሕ ሓሳብ ካብ ቃል ክሳብ ባህሊ ሓሳብ ናብ ግብሪ እናለወጥና ፍጻመኡ እውን እናብሰርና ካልእ ሓደሽ ረብሓ ህዝብን ሃገርን ክብ ዘብሉ ፕሮጀክታት እናተለምና ህዝብናን ክልልናን ኣብ ጎደና ልምዓት ክንዕስል ክንረባረብ ይግባእ ክብሉ መልእኽቶም ኣመሓላሊፎም ኣካል ፕሮጀክት ማዕዲ ንወለዶ ዝኾነ ከይዲ ፕሮጀክት ገርዓልታ ሎጂ ብመንግስቲ ፌደራል ኣቢሉ ዝህነፅ ዘሎ እንትኸውን ኣብ ወረዳ ሓውዜን ጣብያታት ደብረ ብርሃንን መጋብን ዝህነፅ ዘሎ ምዃኑ ይፍለጥ مكتتال ما ديزاين اي تي في تقريبا خم تركبوا كورات تختتل تمرسكم سلتكتاتلونا نمسكنكم حزون مسانا صنحو بزرزرنا بزحرنا يوم زيناتات كنسغرينا زي معبلتن حدنتا زتناخرتن افريقا نمهناز قدمنا اسيا قداسيو كبلا منستر دقانسيون محبراو قداتن دكتور إرغوغي تسفاي غليصن عميق عقميزها اهيغور نمتقام رغغات سلام قدميت زوهابو زعبا مخوان دما نبر قدما منستر فيدري هايل ماريام دسالኝ ገሊጾም ጉባኤ ዲፕሎማሲ መናእሰይ መራሕቲ አፍሪካ ኣብ አዲስ አበባ እንዳሳለጠ ይርከብ ንጸብጻብ አሸናፊ እንዳለ መርሃ ሰላም መረሳ ስሳሚታው ነባር ዘሃጉር መንሰይ ምዃኑ ኣብ ዝግለጸላ አፍሪካ ጸገም ጽሬት ትምህርቲ ስእነት ስራሕ ዕጉት ተሳትፎ ፖለቲካን ካልኦት ብድሆታት መግለጽ ጸገም መንሰይ ተሃጉር እዮም ካብ ቀረባ ግዘታት ንነዘ መንሰይ መራሕቲ ብቁጽር እንዳዓበዩ መምጽኦምን ንዕቤት ልምዓት ዘሃጉር ናይ ግድኦም ይዋጹ ምህላዎምን ይግለጽ ዞም መንሰይ ልምድን ተሞክሮምን ዝለዋወጥሉ መድረኻት ኣብ ዝተፈላለዩ ሃገራት እንዳተሳለጡ ይርከቡ ናይ ዝንጥፈት ሓደ አካል ዝኾነ ጉባኤ ዲፕሎማሲ አህጉር ለኸ መንሰይ መራሕቲ አፍሪካ ኣብ አዲስ አበባ
ይሳለጥ ኣሎ ነቲ ጉባኤ ሚኒስትር ደቂ ኣንስትዮን ማሕበራዊ ጉዳያትን ማሕበር ዘተ መንእሰይን ሰላም ኢትዮጵያ ተሓባቢሮም እዮም መሰናድዮምዎ ኣፍሪካ ብዙሕ ፀገማት እንግድ እንተኾነት እውን ሰፋሕቲ ዕድላት ትውንን ኣህጉር እያ ዝበላ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ዝማዕበለት ኣፍሪካ ጋህድን ምግባር ግደ መንእሰይ ዓብላሊ ምዃኑ ሓቢረን You, especially the young, ንስኻትኩም ብፍላይ ኣቱም መናእሰይ ናይሎምን ጽባሕን መራሕቲ ኣፍሪካ ዝሓሸትን ብሩህ ዝኾነት ኣፍሪካ ግህድቲ ናይ ምግባር ዕድል ኣለኩም ኣፍሪካ ገዛኹምን ናይ ጽባሕ መባጽሕኹምን ምግባር ትኽእሉ ኢኹም እዚ ንዓይ ሓዱሽ ናይ ፓን ኣፍሪካኒዝም መንፈስ ምዃኑ ትገልጽ ተለኹ ተሕጓስ እናተሰማዓኒ እዩ ሓድነት ኣፍሪካ ደጊምና ንምሕዳስ ቁርጸኝነትና ከረጋግጽ ይፈቱ ብርክት ዝበሉ ጸጋታት ተፈጥሮ ዝተዓደለት ኣፍሪካ ዕቤትን ብልጽግናን ንምርግጋጽ አንቃፊ ዝኾኑዋ ጸገም ሰላምን ጸጥታን ምቕራፍ ንድሓር ዘይበሃል ዕማም ክኾን ከም ዝግባእ ኣብቲ ጉባኤ ተነጊሩ እዩ Harnessing these resources for sustainable development ነዞም ጸጋታት ንዘላቒ ልምዓት ንምጥቃም ሰላምን ምርግጋእን ወሰንቲ እዮም ኣፍሪካ ዘለዋ ዓሙቕ ጸጋ ሓይሊ ሰብን ሃፍትን ከምኡውን ምምሃዝን ምዕባለ ቁጠባን ብዘይ ሰላም ክትርብሐሉ ትኽእል እያ ምባል ይሕርብት እዩ ህንጸት ሰላም ብኣድላይነት ዝግለጽ ጥራሕ እንተይኮነስ ዝኣህጉር ዘለዋ ዓሙቕ ዓቕሚ ንምጥቃም ዝጥለብ መሰረታዊ ዛዕባ ምዃኑ ክፍለጥ ኣለዎ the new spirit of Pan-Africanism ብመነሰይ ዝስኩም ዘሎ ሓድሻት ተሓሳስባ ፓን-ኣፍሪካኒዝም ሓድነት ብምሕዳስ ንባህሊ ክብሪ ብምሃብ ኣፍሪካ ንዝጠመምዋ ጸገማት ንምግላህ ቁራጽ ምዃን ይጠልብ እዚ ዘበናዊ ቅሪ ፓን-ኣፍሪካኒዝም ትእስስር ዲጂታላይዜሽን ተሳትፎ ቁጠባን ፖለቲካን ልውውጥ ትምህርትን ፍልጠትን ተበግሱ ኣብ ምትዕራይ ንንብረት ከባቢ ኣየር ሓዊሱ ብፍላይ ሰላምን ውሕስናን ኣብ ኣፍሪካ ንምርጋዝ ተጠላቢ እዩ እዛ ኣህጉር ምስ ዘድልያ ስሉጥ ዕቤት ብተመሳሳሊ ዝዕመሙ ስራሕትታት ቅልጡፍ ክኾኑ ከም ዝግባእ ዝተገልጸ እንትኸውን መንእሰይ ባህጉ ብተግባር ምሽራፍ እዋን ዝጠልቦ ዛዕባ ምዃኑ ተሓቢሩ እዩ We are therefore gathered here not to lament about the past ኣብዚ ተኣኪብና ንርከብ ንዝቐደመ ዓወትና ክንእድ ኣይኮነን ወለዶ ሎምን ጽባሕን ዝርከባ ኣህጉር ዓቕምታታ ክትርብሐሉ ናይ ግድን ከም ንዋጻእ ንባዕልና ክነዘኻኽሮ እምበር ንሓድሽ ወለዶ ኣፍሪካውያን ክሕብሮ ዝደልዮ ነገር ዝኣመሰለ ኣብ ምትግባር መዳይ ቁልጥፋት ዘይምዃንኩም እዩ for Africa ንብህጋ ኣፍሪካ ግህድቲ ንምግባር ንሕና መራሕቲ ተቢዒና ተጻብኦታት ክንጋልሆም ይግባእ ዝሓሸት ኣፍሪካ ምሕላም ጥራሕ እኹል ኣይኮነን ባዕልና መሪሕና ቅልጽ ክነትሕዛ ዝግበአና ትሒዝና ንጸገማት ክንቃለስ ግድን እዩ ብኣመራርሓ ዲፕሎማሲን ዓለም ለኸ ርክብን መሰረት ብምግባር መንእሰይ ክዛተዩ መበገሲኡ ኣብ ዝገበረ መድረኽ ካብ ዝተፈላለዩ ሃገራት ዝተውጻጽኡ መንእሰይ መራሕቲ እንዳተሳተፉ ይርከቡ ሓድነትን ርክብን ኢትዮጵያውያን ምጥንኻር በብዓመቱ ኣብ ዱባይ ዝኽበር መዓልቲ ኢትዮጵያ ሎም ዘበንውን ቅነ ኢትዮጵያ ብዝብል ተባዒሉ እቲ በዓል ምስሊ ሃገር ካብ ምህናጽ ብተወሳኺ ምስ ሃገራት ዲፕሎማስያዊ ርክብ ንምጥንኻር ከም ዝሕግዝ ተገሊጹ ኣሎ መታሰብያ ደረጀ ንዘዋደደቶ ጸብጻብ ዳሃብ ያሴን ኣብ ዱባይ ዝተሳለጠ መዛዘቢ መርሃ ግብሪ ቅነ ኢትዮጵያ ካብ ሕብራት ዓረብ ኤምሬትስን ካብ ዝተፈላለዩ ጎረባብቲ ሃገራት ዝመጹ ኢትዮጵያውያን ዝተሳተፉሉ እዩ ሓድነትን ርክብን ኢትዮጵያውያን ንምጥንኻር በብዓመቱ ዝኽበር መዓልቲ ኢትዮጵያ ሎሚ ዘበን ቅነ ኢትዮጵያ ብዝብል ንመዓልትታት ክሳለጥ ጸኒሑ እዩ ኣብቲ በዓል ዝተረኸባ ሚኒስተር ዴኤታ ወጻኢ ጉዳይ ኣምባሳደር ብርቱካን ኣያኖ በኢትዮጵያውያን ዝበዓሉ ናይ ሓባር መዓልትታት ገጽ ሃገር ካብ ምህናጽ ብዝሓለፈ ምስ ሃገራት ዲፕሎማስያዊ ርክባት ንምጥንኻር ዝሕግዙ እዮም ኢለን ኢትዮጵያውያን አንድ ሲሆኑ ያምርብናል ተደማጭነት አለ ኢትዮጵያውያን ሓደ እንትኾኑ እዮም ዘጥዕምልና ተደማጽነትና ንረክብ ኣብዚ ኣብ ንብረሉ ዓዲ ክብሪ እውን ይህሉ ብሓባር ንልምዓትን ንዕቤትን ከም ዝሳተፍዎ ሓቢሮም ባህሎም እንተኽብሩ ድማ ሓድነት ምርኣይ ስለዝኸውን ኢትዮጵያውያን ኣብ ዝበዝሓሉ ዲፕሎማሲ ክልቲአን ሃገራት ይጠናኸር ንግዲ ኢንቨስትመንት ይሳለጥ ቱሪዝም ይስፋሕፋሕ ጽቡቕ ምስሊ ሃገሩን ይነጽ ኣብ ሕብራት ዓረብ ኤምሬትስ ፍሉይ ልኡኽ ፌደሪኢን በዓል ሙሉእ ስልጣን ኣምባሳደር ዑመር ሁሴን ብወገኑ ኢትዮጵያውያን ሓድነቶም ከጠናኽሩ ከም ዝግባእ ብምግላጽ ኣብ ቀጻሊ ኣብ ሕብራት ዓረብ ኤምሬትስ ኣብ ኢንቨስትመንት ጠመተ ተገይሩ ከም ዝስራሕ ተገሊጹ ኢትዮጵያውያን ተሳስቦ አብሮ የመኖር እሴት
ኢትዮጵያውያን ተሓሳሲብካ ሓቢርካ ምንባር እቲ እሴት ካብ ዝተኣሳሰርናሉ ደምን ዓጽምን ገመድ ዝመጸ እኳ እንተኾነ ካብዚ ንላዕሊ ኢትዮጵያውያን ብናይ ሓባር መርሆ ዝተኣሳሰሩ ብምዃኖም ነዚ ምትእስሳር ኩላህና ብሓባር ደው ብምባል ካብ ዘፈላልዩና ኣብ ዘረዳድኡና ጉዳያት ምጥንኻር ይግባአና ቀጻሊ ጠመተና ኣብ ኢንቨስትመንት ብዝግባእ ምጥንኻር ዜጋታት መሰሎም ኣብ ምኽባር ብዝበለጸ ምጥንኻር ይግብአና እቲ መርሃ ግብሪ ብቤት ጽሕፈት ቆንስላ ኢትዮጵያን በማሕበር ኮሚኒቲ ሰሜን ኤምሬት ዝተሰናደአ እዩ ኣብ ዱባይን ሰሜን ኤምሬት ናይ ፌደራል ቆንስላ ጀነራል አምባሳደር አክሊሉ ከበደ ዕላማቱ በዓል ንምዕዋት ኩሉ እጃም ክዋጣ ይግባእ ኢሎም ባለፈው አንድ ሳምንት በተለያዩ ልዩ ሁኔታዎች ኣብ ዝሓለፈ ሓደ ሰሙን ብዝተፈላለዩ ኩነታት መደባት ክነሳልጥ ጸኒሕና ኢና ኣብዚ መዛዘሚና ዕለት እዚ ድማ ኣብ ዝሓለፉ ሰሙናት ንነካይዶም ዝነበርና መደብ ምዕፀዊ እንገብረሉ ዕለት እዩ ብምዃኑ በዚ ዕለት ኩላህና ተኣኻኺብና ተሓጒስና ነቲ በዓል ምኽባርና በብዓመቱ ብናፍቆት ንራኸበሉ ከም ምዃኑ ኩላህና ንዓውት እቲ በዓል እጃምና ክንዋጻእ ይጽውዕ ካብ ዝተፈላለዩ ዓረብ ኤምሬት ነቲ በዓል ንምኽባር ዝተረኸቡ ኢትዮጵያውያን እውን እቲ ዕለት ሓድነትን ፍቕርን ንምጥንኻር ከም ዝሕግዝ ገሊጾም ከአጅማን ነው የመጣው የዛሬ በዓሉ በጣም ደስ ይላል ካብ አጅማን የመጽ ናይ ሎሚ በዓል ብጣዕሚ እዩ ደስ ዝብል ከምዚ ይኸውን እዩ ኢለ ሓሲበ ይፈልጥን ምስ ረኣኽዎ ግና ብጣዕሚ እዩ ደስ ዝብል ሰላም ሓድነት ፍቕሪ ምርኣየ ደስ ይሉኒ እዩ እኔ የመጣው አጅማን ከተማ ነው ኣነ ካብ ከተማ አጅማን የመጽ ሎሚ ብጣዕሚ እዩ ደስ ይሉኒ ከምዚ ኢሉ ኢትዮጵያዊ ብፍቕሪ በሓድነት ኣብ ሓደ ቦታ ምትኻቡ ደስ ቢሉኒ እዩ እኛ ከሻርጃ ነው የመጣነው ንሕና ካብ ሻርጃ ኢና መጺና እቲ በዓል ብጣዕሚ ደስ ይብል ካብ ዝሓለፈ ዓመት ናይ ሎሚ ብጣዕሚ ደስ ይብል ሰላምን ፍቅርን ባህላችን ለማስተዋወቅ ሰላምን ፍቅርን ባህልና ንምፍላጥ ኢና መጺና ብጣዕሚ ደስ ይሉና አንድነትን ይጨምራል ሓድነት ይውስኽ እዩ የፋልጠና እዩ ደስ ይዝብል መበል 11 ቅነ ኢትዮጵያ ስፖርታዊ ውድድራት ሓዊሱ ብዝተፈላለዩ መርሃ ግብርታት ተባሂሉ ኣብ እዋን ዓብይ ጾምን ረመዳንን ሰዓብቲ እምነት ጽጉማት ወገናት ብምሕጋዝ ብምክፋልን ክጾሙን ክጽልዩን ከም ዝግባእ ኣመንቲ ገሊጾም ጾም ደቂ ሰባት ናብ ኣምላኾም ብዝበለጸ ዝቐርብሉ እዋን ብምዃኑ ኩሉ ንሰላም ሃገር ካብ ልቡ ክጽልይ ይግባእ ክብሉ ገሊጾም ፍሬው ተረታ ዝራሪባቶም ኣላ ይህ ጾም ትልቅ ጾም ነው ኦርቶዶክስ ሃይማኖት ተከታዮች በሙሉ የደከሙትን በመርዳት እዚ ጾም ዓብይ ጾም እዩ ሰዓብቲ እምነት ኦርቶዶክስ ተዋህዶ ንድኹማትን ጽጉማትን ገንዘብ ብምትእኻብ ሓገዝ ከበርክቱ ይግባእ ናህር መነባብሮ እናወሰኸ ስለ ዝመጸ መብዛሕትኦም ክጻወርዎ ይኽእሉን ስለ ዝኾነ እዚ ጾም እንትንጸውም ነዚኦም ብምሕሳብ ክኸውን ኣለዎ ረመዳን እንግዲህ አላህ ሱብሓነሁ ወተዓላ ከወራቶች ሁሉ ረመዳን ንዓና ካብ ኩሉ እቲ ዝዓበየን ዝኸበረን ወርሒ እዩ ረመዳን ጽቡቕ መግቢ መሪጽካ ምምጋብ ዘይኮነስ ንነፍስና ምሕሳብ እዩ በመነባብሮ ካባና ትሕት ዝበሉ እንሕግዘሉ ወርሒ እዩ የአብይ ጾም ሁሉ ተሯን በጾም በጸሎት ከእግዚአብሔር ጋር በመገናኘት ዓብይ ጾም ብጾምን ጸሎትን ፈጣሪ ብምልማን ንሃገርና ክንጽልይ ይግባእ ዘለዎ ንዘይብሉ ምክፋል ጽልእን ቅርሕንትን ብምውጋድ ኩሉ ብልቢ ክጽልይ ኣለዎ ሀገራችንም በዱዓ ያሰብናት በሰላም እንድትቆይልን ከህዝቦቻችን ጋር ከተቸገሩ ወገኖቻችን ጋር ሃገርና ሰላም ንኽትኸውን ምስ ዝተጸገሙ ወገናት ብሓባር ክንሕልፎ ይግባእ ዘለና ዓቕምና ብዝፈቐዶ መሰረት ንዘይብሎም ብምክፋል ብሓባር ክንሕልፎ ኣለና ምእመኑ እንግዲህ ጌታችን መድኃኒታችን ኢየሱስ ክርስቶስ ለኛ ብሎ ኢየሱስ ክርስቶስ ንደቂ ሰባት ምሕረት ክብል መከራ ዝተጻወረሉ እናሓሰብና እንትንጸውም ብዛዕባ ሰላም ሃገር ሓድነት ፍቕሪ ከምኡ ድማ ጽጉማት ወገናት ብምዝካር ክንጽልይ ኣለና ካብ ቃል ክሳብ ባህሊ ብዝብል መሪሕ ሓሳብ ኣብ ዝተፈላለዩ ከባብታት ኢትዮጵያ ህዝባዊ ዘተ ምስላጡ ዝዝከር እዩ ኣብቲ ዝተሳለጠ ዘተ ከከም ከባቢኦም ብርክት ዝበሉ ሕቶታት ልምዓት ብተሳተፍቲ ዝተለዓሉ እንትኸውን ብላዕሎት ኣመራርሓት ስራሕ መንግስቲ ድማ መብርሂን መልሲን ተዋሂብዎም ሙሉ ብርሃን ግርማይ
قدم استوسنو معلتات اب استفلاليو خبابيتات هاجرنا كاب قال كساب ባህል بزبل مري حساب سفيح حزب وزته مسلاطو يذكريو كامنغوتوم خبابيتات وانا كتما كلل عفار زخون السمرة حانت ايا ابتز تسالت ازته نرأس ممحدار دبوب ምዕራብ ኢትዮጵያ ዶክተር ኢንጂነር ነጋሽ ወጌሾ ሓዊሱ ላዕሉ ተመራርሓት ክልልን ነበርቲ ከተማ ሰመራ ዝተረኸቡ እንትኾን መንግስቲ ኣብ ዝተፈላለዩ ዘፈራት ዘሳልጦም ተግባራትን ቀጻል አንፈት ብዝምልከት ዘተ ተሳሊጡ እዩ መንግስቲ ዝጀመሮም ስራሕታት ልምዓት ቀጻልን ክህልዎምን ሰላም ማምጽናዕ ጠመተ ተዋይቡ ክስራሕ ከም ዝግባእ ዝሕብር መልእኽቲ እቶም ተሳተፍቲ አልዒሎም እዮም ቦዖኬ ባሉዕ ሲኒህ ተን ኢትዮጵያ ክሉከን ምፋደትን ታህያነማ ነትዘተና መርሑዝ ጸንሑ ርእሰ መምሕዳር ደቡብ ምዕራብ ኢትዮጵያ ዶክተር ኢንጂነር ነጋሽ ወጌሾ መንግስቲ ኣብ ክልል ዓፋር ዝጀመሮም ስራሕቲ ልምዓት ተጠናኺሮም ከም ዝቕጽሉ አረዲኦም እዮም መሰረት ልማት ጋር የተነሱት ጉዳዮች አንዳንዶቹ በራሳችን በክልል አቅም የምንሰራቸው የምንፈታቸው ምስ መሰረተ ልምዓት ተታሒዞም ዝቀረቡ ጉዳያት እንትንርኢ እቶም ዝተወሰኑ በአቅም ክልል ዝውገኑ እንትኾኑ እቶም ዝተረፉ ከዓ ልዕሊ ክልል ብምዃኖም በአቅም ፌደራል መልስ ዝረኽቡ እዮም እቶም ዝተጀመሩ አጠናኺርካ ምቕጻል አድላዩ ካባኹም ዝቀረቡ ሕቶታት ልክዕ እዮም ተቀቢልና እውን ኢና መንግስትን ሰብሃብትን ብምትሕባር በብብርኩ ንምፍታሕ ክንሰርሕ ኢና بتمساسالة زتا عبد برهان استسالت أنتخون عبد مدرخون حلفت جنفر بيت صحفة بارتي بلزقنا أوروميان سيداما ترخيبهم يوم عبد استسالت حزب زتا تساتفتي عب كل الأمحرة إلوون كم هجر أمتكوا ومن كسر حلو ميجب أزولوهم استفعلوا حسابات على إلوم يوم كمان قتهم حسابات سلامن مخبار نبران تريد تمرت بزملكات حتى زقربت تخون بتم حلفتي مبرهي تواهبو يوم منجستن من ده منجست أتمنى بتشايروته መንግስቱውን ከም መንግስቲ በይኑና ጻዕረ ውጽኢት ከም ጻይኽልን ህዝቢ ብጽሒቱ ይውሰድ መንግስቱውን እቲ ዝዓበየ ብጽሒቱ ይውሰድ ተነጋግሮ ችግሮቹን እየፈቱ መሄድ ያስፈልጋል ለዚህ ደግሞ ሁሉም ተዘራሪብኻ ዘለው ጸገማት ምፍታሕ አድላዩ ነዚ ድማ ሁሉ ዜጋ ሓላፍነት ኣለዎ እዩ መንግስቲ ኣብ ጉዳይ እዚ ጽኑዕ መትከል ኣለዎ ምስ ሱዳን ኤርትራ ሶማሌ ዝነበረ ጎንጺ ከመይ ከም ዝፈትሖ ትፈልጡ ይኹም بسلامه ومنجدن بزتن يفتحوا بمكنات مكنات سايبلو يمولو زيغوش قطر ብዙ ነው بمخنات مخبار نابرا كيبلعو زوعلو زيغاتات قصرون ብዙሕዩ ጸገምና ንምስማዕ ብምምጻኹም ደስ ይልናዩ ከዚህ በላይ ማምረት አለብን በእንስሳት ሀብቱም በእርሻ ስራው لعلزي كنفري قبا أب حرشا أب هفت إنساتن سلامنا قصالنت كهلو بمقبر كلاتنا كنسرحي قبا نمنقصغاس مهرتي محلخا زخونو زعباتات كنكلاخلوم يقبا نزي حقاونتون كنقالسو يقبا بزبي الخايو مفتح زهلو ኣብ ክልል ቤንሻንጉልን ነበርቲ ኣሶሳት ዝተሳተፈሉ ህዝባዊ ዘተ ዝተሳለጠ እንትኾን ሃገራዊ ለውጢ ካብ ዝመጽእ ናብዚ ኣብ ክልል ቤንሻንጉል ዝተራእዩ ስራሕቲ ልምዓት ንነበርቲ ምቹ ኩነታት ይፈጥሩ ብዛዕባ ምህላዎም እቶም ተሳተፍቲ አልዒሎም እዮም አሁን ጥሩ ደረጃ ላይ ደርሷል ሁና ጽቡቕ ኣብ ዝበሃል ብርኪ በጺሑ እዩ ዘሎ ንመንግስትና ከይመስገንና እውን ኣይንሐልፍን በዓል ዋና መኪና እናኾንና ኢና ዘለና ነበርቲ ቤንሻንጉል ናብራና ተቐይሩ እዩ ዘሎ ነቲ መድረኽ ዝመርሓ ሚኒስተር ስራሕን ክእለትን ዝኾና ወይዘሮ ሙፈሪያት ካሚሉን ካብቶም ተሳተፍቲ ዝተለዓለ ርእቶ መንግስቲ ክንደየናይ ብጽሒቱ እናተዋፀ ከም ዘሎ መርኣያ ምስክርነት ብዛዕባ ምዃኑ አልዒለን እየን በክልላችን አይተን ሰምተን የማናውቀውን ልማት ማረጋገጥ ጀምረናል ብላችኋልና ኣብ ክልልና ርኢና ሰሚዕናዮ ዘይንፈልጦ ልምዓት ምርግጋጽ ጀሚርና ኢና ኢልኩም ኢኹም እዚ ዓብይ ምስክርነት እዩ በተመሳሳሊ ኣብ ወላይታ ሶዶ ኣብ ዝተሳለጠ ህዝባዊ ዘተውን ኣብ ልምዓት ዝድሃቡ ብርክ ዝበሉ ሕቶታት ብነበርቲ ቀሪቦም እዮም የወላይታ አውሮፕላን ማረፊያ ተጀምሯል መዕርፎ ነፈርቲ ወላይታ ተጀሚሩ እዩ ግን ድማ ክሳብ ሕዚ ናብ ተግባር ከም ዘይኣተወና ዝተዋዓልና ኢና ዘለና ንምንታይ እዩ ክሳብ ሕዚ ናብ ተግባር ዘይኣተወ ኣብቲ ዘተ በብርክ ክልል ክፈትሑ ብዛዕባ ዝኽእሉ ጉዳያት መብርህ ዝሃቡ ኣብ ክልል ደቡብ ኢትዮጵያ ተፀዋዕ መንግስቲ ዝኾኑ ገብረ መስቀል ጫላ እውን መንግስቲ ንዜጋታት ዕድል ስራሕ ይፈጥር ብዛዕባ ምህላው አረዲኦም እዮም የወላይታ አውሮፕላን ማረፊያ ከሰኞ ጀምሮ ኮንትራክተሩ ቦታውን ይረከባል መዕረፎ ነፈርቶ ወላይታ ብዝምልከት ካብ ሶኒ ጀሚሩ ኮንትራክተር ነቲ ቦታ ክርከቦ እዩ ናብ ህንፀት ክንኣቱ ኢና ዕድል ስራሕ ብዝምልከት እውን መንግስቲ ዝጀመሮ ምንቅስቃስ አጠናኺሩ ክቅጽል እዩ ካብ ቃል ክሳብ ባህል ብዝብል ኣብ ዝተፈላለዩ ከባቢታት ሃገርና ዝተሳለጠ ህዝባዊ ዘተ መንግስቲ ምስ ህዝቢ ዘለዎ ርክብ ዘጠናኽር ብዛዕባ ምዃኑ ተሳተፍቲ መድረኽ አልዒሎም እዮም
أما كتتال مع دزينا يتبي تقرينا أخم تركب كورات تختاتل تحت ما بزينا عداقنا بزحرنا يوم زيناتات كنسجر إثيوبيا and China أبصراحة نقدر investment نزلون ركب نمت نخارزخ الكلتي أو زتا ساليتان تيزتا منستر نقدر زوامت سارن دكتور كاساهون غوفي بمكتل بريزيدنت بيت مخري عالم لخ مسفح نقدر China استمر حق جل الأخاب أديس أبايو تساليتهم منستر دكتور كاساهون غوفي أو محبر أو ميديا مبزم محل على فوام الأختي مستوم أبلات لأخاب ركب نقدر تنهاجرات بروموشن زت أما تسفيح زت غير نايلهم إثيوبيا كاب زخون يكون أوان العلي نقدن إنفستمنت نمشو زخون بوليسي تكبر أو تكبر كم زلان مونغو كلتين هاجرات انكور ركب نكهلو زخ المبرهي كم زقبرون قليصام تشاينا بقص ألور حملة أبت السناد بلسال سي عالم لخ إكسبو إثيوبيا انقذ ساتف انقدوت مقرابة حبيرم بمسألة انقدوت محبرة سمنقدي إثيوبيا بتي إكسبو كم زي ساتف دما تزاريبهم لعلي 354 مليون برواقة زلو مقحوت كونتروباند تحيزهم كاب شعاتك 17 سلسلة كاتيد كلتشن 10 شعاتنا متمرت 354 مليون برواقة زلو أتاون وصانا قحوت كونتروباند كم ستحزو كوميشن جمروك أفليتو كاب زيب توساقيتو مقحوت كونتروباند نازواوروز ترخبو 10 شعات تترترتيو الكسباتن شمونت تشكركرتنا بتحت قوزصر كم زواعلو تقليسو كابست حازو ناوتات الباسات الكترونيكس بون ملواوط ماكينه ناوتات مملاخعي جات معوني حشش افاوسن ناي وصاي هاجر گنزبن كم زركبوم حبريتا كوميشن گمروخ ملاخيتو اتاون وصان كنتروباند بمقصصار اكسبورت يغريتا ايربورت اديس ابا مويالين ادامان قندي بوتاتات مخانوم ون تحبيرلا أموداتا زينوتاي بريزيدنت يوكرين فولوديمير زيلينسكي منت سلام سلطانهم كحد قدلو مخانم قليصام اتوم ابزي وان امواطر زركبو بريزيدنت يوكرين فولوديمير زيلينسكي سلام زمص انتخوينو سلطانهم كحد قف ادنيا مخانم افليطام نسوم نزبلو اب زخره سالسي عامت ورا روسيا نو يوكرين ابزهبو غازطاو مغلصيو بحق سلام نممصا سلطاني كركب تدلو تلخم انا دلوي كم زبله قدما كنت انتلو كبل نزقرب لهم حتى كملسو تسمعهم ازي زربا زيلينسكي بريزيدنت امريكا دونالد ترامب زي مرصا اب سلطان زغصل زلو ملاخي إلهم زحلف سمون دحري زفنو لهم تري نقفيتايو زيلينسكي أف جنبوت كلتشان 10 شعاتن بستقبل ديمقراطيا ومرصان أب سلطان زمص خوينهم بمسألة حق هاجر سلطانهم أب زحلف عمد كبك نيرو انتقنا دحري ورا روسيا يوكرين بوتادرا ومحدرات تخيد سلازلا سروع مرصا أب جزيو خجبر أيكالن صدتا يوكرين كندي أتكويرهم مخانو بمجلاس دمام زيلينسكي نعسرتات عمتات أب سلطان كيس النحبها جيب الليني لهم بتي ملاخيز بالصرف ترامب جن كم زي حرق يوم قليصام مسكونتات ترامبن زرقوا تحت تقداسنة يوكرين زي تسنابدو زيلينسكي مستفلاليو مرحتي أوروبا بزعوق ركبات تسميدهم كنيوم بأكال يكون بتليفون أبز قبر وركبات دما أمريكا أب زي بلو حقرهم زهلو أو حسنة صدتا دحرا كوينات انتاي كمسل كم زخئل كم زتزراربو تفليتهم قداي مصنبار يوكرين نام نيتو أب طاولا لو بمبال دما انتخونا زي اتي بخمي كم زودا كم زي فلتو عملكيتهم اتي زقبر زتا دما مقيرو كخون تسفاهم قليصهم بزعبا ترامب ابزهبو ملاش دما زيلينسكي بريزيدنت امريكا كنيو مونغونيا كيفن موسكون كم مشارختي يوكرين كريو زي دليلهم أمريكا أمسايا نايتي نا يوكرين تقبرو صنحت كزيفو تهدراو حاجز ببليونات دولارات زواقو كبور معدنات يوكرين كوهاباك تحت تسمع زلا خوينو تي كساع حجز تقبرلنا مساعون كي قصل زخيل كم حاجة زنبر كم لقا حيكونن كبلو دما زيلينسكي ملاشي بملو ولدوتات يوكرين عداؤو زي خفلو وزاقدد تصدتاو سممع اي قبرنان كبلو دمام اسميرو ملو كورة قتاتلتينا ومسنادوتاتنا قدمي مزازامنا قند قنتوتاتنا كنزخاخركم مبل حدميتن 29 بعل عدوا عود سلمت حزبتات بزبل مري حساب كخبريو كبل سراويت مكل خلاف ليتو
زي معبلتنا حدنتا زتناخرتنا أفريقيا مهناز قدمنا آسيا قداسيو كبلا دكتور إلغوغ يتسفاي قليسان وزاي بريزيدنت يوكرين فولوديمير زيلنسكي من سلام سلطانهم كحد قدلو مخانهم قليسان ما دزينا نابزيزا زينا لنا نسلم كتالكم نمسجن جيتاتشو علىهم بسم الله سوما استوديو حبيبكم نيرا ببزلكم مسترفم دلواتنا سنة جزنكم خلالكم تمنيتنا يوم